ሰላም ሰላም ናይ ሙቢ ዩቱብ ቤተሰብ ተኸታተልቲ ከመይ እኒኹም? ደሕና ዲኹም? ኣነ ደሕና እየ እግዚአብሔር ይመስገን። ይኸው ከምቲ ኣነ ደሕና ዘለኹም ንስኻትኩም ደሞ ደሕና ክትኮኑለይ በዓልቲ ሙሉእ ተስፋ እየ። እስኪ ሎማዓንቲ ናይ ዓመታዊ በዓል ናይ መድህና ዓለም እዩና መድህና ዓለም ሙቢ ሓሳብ ልብኩም የስመረልኩም። እስኪ ሎማዓንቲ ሓቢርና ንውዓል እና ከምቲ ትሪእን ኣለኹም ከም ምድቃሰ እየ ተስኤ ሎማዓንቲ ብጓሓት እየ ተስኤ ለቢመ ማለት እዩ እምበይ ድኻመ ይወፀለይ ብጣዕሚ እየ ልድቅስ ኢለኩም እየ። ኣብዚ ዓራት ኢላ እናፃፀፍኩ እየ ከምቲ ትሪእን ኣለኹም። ኣብዚ ደሞ ነንሽቲ ኮይነ ሽፎነይ ተኸዳዲነ ነፀላይ ክኽደን እየ ትሪእዎ ኣለኹም። ገንበረይና መሸፈኒ እንትን መሲሉ እኒአና ክዳነይ ለቐየርኩ እየ። እዚ ይኸው ጨጉሪ መንግስቲ ተውፂናዮ ጨጉሪ መንግስቲ ዊግ የፈቱ ባይዘወይ ኣብ ሂወተይ ልፀልኦ ደሞ ኣርተፍሻል እና መስተ እዩ። መስተና ኣርተፍሻል ብጣዕሚ እየ ልፀልኦ ብዙሕ ስኢለ ሓደ ግዜ እንትን ላልኩ ጨጉረይ ለሓደኒ እምበይ ዊግ ኣርተፍሻል እና መስተ ብዙሕ ይፈቲ ዝዓይነፍቶ ጨጉርና ኢሉ ውደልና መስተ ደሞ ልብና ኢሉ ገፀናና ትሪእዎ ኣለኹም ናለቕሕ ፀጉሪ ዘው ኣቢለየ ይብለኩም። እሺ ደቂ መዳም ላወልኩ እየ እዚ ልነበርካሉ ቦታ መቸም ከተስታውስ በቃ ደስ ይብለካና። ከምቲ ትሪእን ኣለኹም ሓፍትኩም ነንሽቲ ኮይነ ነፀላ ኢላ ተኸደንኩ እየ ይብለኩም። መድህና ዓለም ሙቢ ተመስገኑ ምስ ኣሕዋተይ ምስ ወለደይ ለራኸበኒ የተመስገነ ስደት ሕማቕ ነገር ለይረኻኒ ጎይታዬ ማዕረይ በተለይ ብደቅነይ ለይፈተንካኒ ተመስገኑ እየ ልብል። ሓደራ ልብሎ ሓሳብ ልበይ ስሚርለይ እዩ ጎይታዬ ማዕረይ ኩሉ ግዜ ልብሎ ትምኒተይ ቅድሚ ደቅነይ ይግበረኒ እዩ ኣናእሽተይ ኣሕዋተይ ማለት እዩ። እና ኣብዚ ደሞ ወዳዲየ እናፃፅፈ ዓራተይ ኣፃራርየ ምናምን ማለት እዩ። ጫማ ኢላመለስኩልኩም እዩ እዚ ኣብዚ ደሞ ቁልፊ ገዛይ ለቆለፍኩ እየ። ተመስገን ለቢመ እየ ለበልኩ እዚ በቃ ተመስገን ለቢመ ብጓሓቱ ተስየ ለበልኩ እየ። 12 ሰዓት እዩ እዚ ከይድና ጉዕዘና ምሳና ንዑናይ ሓቢርና ንኸይድ እና ኣብ ስደት ዘለኽን ኣሕዋተይ ማዕረይ ዓድኽን እናፍቐክን ዕረፍቲ ልናፍቐክን ቃንዛ ለሸነፈክን ግን ደሞ ኣይንብገር ይበሃሉ እዘን ኣሕዋተይ ማዕረይ ዋላ ንምንታይስ ሓንቲ ዓመት ለይትኩነፎ እየ ኢልካ ትነብረሉ ናብራ ይሃብክን እዘን ኣሕዋተይ። እዚ ደሞ በረይ ለዓፃፀኹ እየ ደሕና ዲኽን ለበልኩ እየ እዚ በቃ ኮይንክ ደቂ መዳም ምስ በልኪ እዮም ልብሉኒ ብትኽክል ጓል መዳም ስለልኾንኩ ካብተን ደቂ መዳማት ሓንቲ ስለልኾንኩ ማለት እዩ። እዚ ደሞ ላኸድኩ እየ ከመይ ሪኢኽን ኣነ ነንሽቲ ዶ ለቢመ እናትሪእያ ኣለኽን ኣብዚ ላቓረብኩ እየ። ኣጋጣሚ መቐለ እንኳን ብዙሕ ስለለይፈልጡ ከምቲ ዝበልኩኹም እንዳ ርፋኤል ኣቦ ኢለ ልኸድ ደሞ ስጥሕ ተብለኒ ርፋኤል ኣቦ እዩ ጥቓ ገዛይ መጀመርያ ኣፍቱ ዝተሰረቕኩ ስኳዕ ድሓየ ነይረ ኣፍ ደገ ዳ መድህና ዓለም እየ ነይረ ግን ተመስገኑ ለበልኩ ምስግናየት የወዳእኹ ገዛይ ስለልተሰረቕኩ እየ ላብዚ ቀይረ ኣብዚ ደሞ ርፋኤል ተመስገኑ ኩሉ ነገር ፈታሐይ ችግር እዩና እግዚአብሔር ኣምላኽ ሽግርና ፈቲሑ ላብ ደጅ የውቅዐና። ናብዚ ደሞ ውሽዕ ላገዛእኹ እየ ተወዲኡ ከይፀንሐኒ ኢለ ውሽዕ እየ ልገዝእ ዘለኹ ለሓንቲ ፍረ ሓንቲ ቅርሺ እያ ትሪእዎ ኣለኹም ወቃሕቱ ደስ ክብል እናብዚ ገዚአ ትሪእዎ ኣለኹም 5 ቅርሺ ክወየ ለ5 ፍረስ እየ ይቅርታ ግን ቪድዮ ለነዊሕ ስለለኾነ እየ ለይረአኹ እምበይ ስየ ሰሪሐ ነይረ እየ ውሽዕና ይቅርታ ቪድዮ ለይረአኹም ክብል እየ ጥራሕ ገዚአ ከይደ እና ጉዕዞ ለቤተ ክርስቲያን እዩ። እዚ ትሪእዎ ኣለኹም ብጓሓት እዩ ልኸድ ሰብ ገብኡ ላብ ሰራሕተኛ መንግስቲ ገብኡ ቆልዑ ልዓፀየ ምናምን ይመስለኒ ኣፍታ ጭሕሙላ ትሳለም ኢለ ልኸድ ናብዚ ደሞ ከዕብፀሐኩም ለበልኩ እየ። ከዕብፀሐኩም ናናጋ ሰባት ይበልኩም ደቂ መዳመይ ደሕና ዲኽን ስየ መዓት እዩ ዓዲ ዓረብ መቸም ምስ ወዲ ዓረብ በተለይ ፍታ ንሕና ዝነበርናዮ ስየ መዓት ስኢሉ ክፅብቕ መዓር ቁመትና ይኣክል እዩ። እናብዚ ደሞ ላኸድኩ እየ ደቂ ዓበይቲ ዋይ ተመስገን ለበልኩ እየ። ተመስገን ኣፍ ደገ ቤተ ክርስቲያን ተብፅሕ ተለኻ ድኾነ ሓጢኣትካ ልረአየካ እምበይ ኣብ ገዛኻስ ምንም ኣይመስለካይነ ተመስገን ኣበሳይ ሕፀበኒ ገና ኣብቲ ጫፍ ትበፅሕ ተለኻ ኢኻ እሞ ልበሃል ወይ ለለኾነ ፈተና ከብፀሐካ ተሎ እንታይ ትብል
بمليئهم أمالخت إخات العلم كافتا بيت كريستيان مسرحة كادمو حاميتي خات الجمر حاميتي قيمينا እግዚአብሔር አምላኽ ጾሪ ልቦና ያድለና ዘነ ሕዋተይ ማረይ ተበደልትን በበደልተ ይጎረና ምክንያቱ በዳል እንድሕር ኮይንካ ይርደካይ ተበዳል ምዃን ጽቡቕይና ካብ በዳል ኮይንካ ተጸጻተ ትኾን ምክንያቱ ሰብ ለዘርኡ ይልዓጽድና እግዚአብሔር አምላኽ ጾሪ ልቦና ያድለና ላውደጅ ቤተ ክርስቲያን ካይውቁኹም ኩሉ ወዲ ሰብ ፍጡር ልባል በተለይ ስደት ለሎ እግዚአብሔር አምላኽ ላውደጅ ቤተ ክርስቲያን ይውቁኹም ናልብኻ ጽውዩ ሰው ሎሚ ናልብኻ ጽውዩ ካየኾነሽ ናልብኻ ተጽው ካየለ ቢሆን ይልሐሜካ ብሊሆን ይለሽም ካለካና እግዚአብሔር አምላኽ ናውሽጥና ጸገሚ ጭንቀቲ ይስምዕና ደስታና ደሞ ይፈጽመና አውዚ አቴ ትሪወለኹም መውዛሕቲ ሰው ኳል እንዳመድህን ዓለም ይኸይዱ አውዚ ደሞ ረይው ዳርፋ እየልዩ ይው ሓድሽ ኢላ ተሰርሐ ካሊ ቤተ ክርስቲያን እና ድዋው ከምት ለረኹም ወደስ ኩል በቃ አሞራኻ ሓድስ ይኻቱ ኣብ ስደት ነበረ ኣብ ስደት ኮይነ ዝናፍቆ ዝነበርኩ ድምፂ እዩና ተመስገን መድህና ዓለም ላእየ ለሃበኒ እስኪ ኩለኹም ተመስገን ወሉ ኣብ ለሃለና ሃሊና ሲ ተሓንቲ ለይቲ ውዕል ሕድር ንብላሲ ብሓይሊ ፈጣሪ እዩና ተመስገን ንብል ምስግን ምስግና በረከተሎ ተመስገን ክትብል ተለኸሰ እግዚአብሔር አምላክ አሞማት ተልዒሉ ምስግና ይውስኸልካ የምሉሉ ዘመቦታትናና አመስግን ትንኹን ሰምሐዋተይ ማዓረይና አውዚ ከምቲ ትሪእዎ ሰትላ ገዛ ኾየ ሰት ብጣዕሚ እየ ልፎቲ ግን ደሞ ብጣዕሚ ኢለ ርስሐለይ ገዛ ኣይፎቲ ቀቡና ፍሊሐ ክሻውሉ ውድ እየ ለሃፅፅና ሰትላ ገዛ ኾየ ውዚ ካበይት ዋይ ንናይ ገዛ ክነስትየኩም ቡና ናጋደም በሉ ኣብዚ ደሞ ግዝኢደ ኢላህንስል ዛነቆልዓ ሓፍተይ ለሓለፍክዋ እየ ምክንያቱ ምክብባር ጽቡቕ እዩ በተለይ ደቂ ኣንስትዮ ኮይና ለደቂ ኣንስትዮ ዳውነይ ንግበር ተኽኢልና ኣሕዋትና ንምክር ተኽኢልና ደቂ ኣንስትዮ ኣሕዋትና ኣብ ፀግዕና ንግበር ኣጅኹን ንበለን ኩሉ ግዜ ልዕዘቦ ነገር ኣብ ስደት ሃልዩ ዋላ ዓድሲ ደቂ ኣንስትዮ ለደቂ ኣንስትዮ ዳውን ንገብር ጓል ኣንስተይቲ ለጓል ኣንስተይትስ
ክንውድቕ ንፀዓዓር ንተሓማመ ንበዳደልና ካብ ሕማቕ መሓዛ ጓል ኣንስተይቲ ኢለ ንቆጠብ። ደቂ ኣንስትዮ ብጣዕሚ እየን ሓሳዳት ባዕልና ንባዕልና ማለት እዩ። ደቂ ተባዕትዮ 5,000 ኮይኖም ኣንሕና ደቂ ኣንስትዮ 5 ኮይንና 5 ፍሬስ ደቂ ኣንስትዮ ኢና ንስማዕማዕና ከምቲ ሰቲ ልምሉም ንኾን ልብና ተኸኢልና ንጹህ ልቦና ይሃልወና ማለት ኢና ደቂ ኣንስትዮ ለደቂ ኣንስትዮ መንቀኛታት ኣይንኹን። ባዕልና ለባዕልና ንመርምር ኣነ መን እየ ንበል እምበይ ብናሰብ ውድቀት ንሕጎስ ሰባት ኣይንኹን እየ ልብለክን ደቂ ዓበይቲ ዋይ ማዕረይ ባዕልና ለባዕልና ንደጋፈግፍ በተለይ ብስደት ለነበርና ምክንያቱ ኣብዚ ዓዲ እዚ ብዙሕ ተቐባልነት የለይ ዋይ እዚኣ ከምዚ ዳ ከምቲ ከምዚ ይልባሃልና መድሂና ዓለም እቦይ ንጹህ ልቦና ይዓድለና እየ ልብለክን እና ኣብዚ ገዛየ ኣትየ ድሕሪ ክንደይ ጉዕዞ ሽምዓየ ኢላወላኹ እየ ተመስገን ላበልክየ ተመስገን ንጹህ ልቦና ዓድለኒ ኣበሳይ ሕፅበለይ ይቅርበለለይ ኢላወልክየ እግዚኣብሔር ኣምላኽ ደሞ ካብ ኩሉ ሓጢኣተይ የንጽህኒ ንኹላትና የንጽህና ዘንሓወተይ ማዕረይ ትርእየን ለኽን ሰትስ ብምንታይ ብነዳጅ ስለ ትመጽእ ድያ ካቢራ ላልኩ ረይዎን 50 ቅርሺ ማለት እዩ 50 ቅርሺ ሰትስ ረይዎን እታ ምድሬታ ለዛ ምስ ንእሽተን እያ ዓባይ የኾነት ዝመንጻፈይ ዓጺፈዮ እየ ሓመድ ለለዎ ግዛዕ ላረገጽለይ ልሕድያት መቐለ መዓጻጺፈዮ እየ እናተን ሰቲ ክሑዳ ረይዎን እና እግዚኣብሔር ኣምላኽ ከምቲ ሽምዓ ላቐለጥና ንሰርሖ ኣለና ቅርሺ እግዚኣብሔር ኣምላኽ ከዓ ዝሰራሕናዮ ይባረኸልና ግልወትና ግልወት ሓጭን ይግበረልና በተለይ ስደት ለለኽን ኣሕዋተይ ዘን ኣሕዋተይ ማዕረይ እንጀራ ዝዕረፍቲ እዚኣ ልናፍቐክን እግዚኣብሔር ኣምላኽ መሬት ዓድክን የብቃኸና ኣቑሕ ቡና ቅልል ዝበለ እየ ልፈቱ ትርእዮ ትሰቲ ግን ለውቕሮ ክኾለል ስለዝሓሰብክዎ እየ ምክንያቱ ቁሮ ዓመቱ እዩ ዓመታዊ በዓል ናይ ኣቦና መዲና ዓለም ማለት እዩ መድሕን ዓለም ተመስገንካ እና ቅልል ዝበለ እዩ ቡና ትርእዮ ኣለኹ ነውዚት ካሜራማን ምንም እዩ መቕራፅ ለይኽእል ብሱር ኣዘየውሊ ምስተ ቑሒተይ ላውፀ ንሪኦ ዝኒአ ብረድስቲ ወዲ ብረድስትስ ቦታ ስለልፀበኒ እዩ መቐመጢ ስለኢነሎ መቑሒተይ ማለት እዩ ኣውዚ ላቐራረፀኒ መጨረሽኡ ደሞ ምንም ኣንድድ እየቢልኒ በቃ ተናዲደ ማለቲ ዕምበባየ ካፊትለይ ዘይቲ መንደቕ ኣባላሽለይ ገለ ተናዲደ እየ እና ጥዑይ ካሜራማን ይዓድልክን እየ ልብለክን ዘን ኣሕዋተይ ማዕረይ ናቐደም በላ ማልአክን እና ኣብዚ ቡና ልናፍቐክን ኣለኽንዶ ኩራተይ ቡና ልናፍቐክን ዕረፍቲ ልናፍቐክን ዘን ኣሕዋተይ ጀጋኑ ዋዕሮታት ማለት እዩ ናውዕለይ ከመይ ሪኢኹንኦ ረዮ ኣብዚ ዘይተፍሲሱለይ ዕምበባየ ካፊትለይ ተናዲደ ረዮ መንደቕ የርስሕለይ ዝሕማቕ ካሜራማን ማለት እዩ መንደቕ ኢላወለወልኩ እየ ብጣዕሚ እየ ተናዲደ ረሲሕኒ ላዋልኩ እየ ረሲሕንስ ብሙሉእ ዘይቲ ደሞስ በረድስተይ ቃሪ ተለይነይ ቃሪ ጣውላይ መንደቕ የብል ሽውሽው ቢለይ ተናዲደ ገድፈውዚ ማለት እዩ ላቡናየ ምፍላሕ ምኽንያት ሃፀፀየ ለቑራ ዓመቱ ማለት እዩ ግን ብሙሉእ እዩ ዘይቲ ኮይኑኒ በቃ ሓድጎ ይብል እሞ ደሞስ ገዛ ራሳሲሕኻ ምውፃእ ደስ ይብለኒ በቃ ክልተ ልቢ እየ ልኾነ በቃ ውዙዕ እያ ልሃምልለንና ነዚ ይመስል ዕምበባና ዕንቢብና ዕምበባ ኩሉ ግዜ ስለይቲ ዕንብብ ምናምን ኢላና ሓንቲ ቆልዓ ብመሰንጀር መፅያና ዕምበባ ብዙሕ ስለለይ ይጥቀም እየ ስለለይ ፎቲ እምበይ ዕምበባ ለይብለይ ይኹንኪ ግን ኣይጥቀም እየ ይፎቲ ባዕለይ ስለለይ ወልዖ እየ እምበይ ዕምበባ ስኢነ ይኾንኩና ቁርሰይ ደሞ እዚኣ እኒኣ ትሪኣ ኣለኽን ቁርሰ እንጀራ ፍርፍር ብኣቮካዶ ገይረ እየ ትሪኦ ኣለኽን ሪኦ ለሓንቲ ርእሳ መጥሓን ይፈርሳ ምልእ ኣቢለ እየ ግን ካሜራማን ስለለለለ እየ መሊአ ሰሪሕ እየ ናናቐደም በላ ደቂ ዓበይቲ ዋይ ማዕረይ እዚ መስል ገዛ ኢለ ሓደ መዓልቲ ቪድዮ ስርሕልና ና ገዛ ከቑሑ ምናምን ላልክና ኒኽን ክመፀክን እየ ግን ብዙሕ ዕጋብ ኣቑሑ ስለለይብለይ እየ ላብ ቪድዮ ለየምፀልክን ምክንያቱ ብዓቕመይ ስለልሰርሕ እየ ናብዚ ደሞ ስዋየ ላጨለጥኩ እየ በቃ
ስዋ እኳ ነይፈቲ ስዋ ይፈቲ ግን ሰብ ይሰዲድለይ ሰብ የምጽኢለይ እግዚአብሔር የኽብረለይ ሰብ የምጽኢለይ እና ላጣዕምዓምኩ እየ ኣብ ዓለም ለይፈትዮ ባህሪ ተሃለየ እንታይ መሲልኩም መስተ ልጓል ኣንስተይቲ ዳውን ምግባርና ስዋ ምናምን ኣይፈቲ በቃ መስተይ ይፈቲ መስተይ ሕሜቲ ልጓል ኣንስተይቲ ምውዳቐይ ግን ተተነኺአለይ ናሕሲ ብጣዕሚ እየ ዕሾኽ እግዚአብሔርን ዕሾኽ ትፈልጡ ዶ ዕሾኽ ብስኒሕኻ ምህራስ ኣይፈቲና ኣብዚ ታይ ገርኒ ካሜራማን ጠቕላላ ነፀላይ ኣልዒለ ነይረ ነፀላይ ቀሪ ጃኬት ላው ደርቢለይ እንጀራ ይዓጽየኒለ ማለት እዩ ሶሪ በለው ካሜራ ቃሪብካ ክብል እየ ምክንያቱ እንጀራ ይዓጽየኒለ ደቂ ዓበይቲ ዋውዚ ደሞ ደቂ መዳም ዳሕና ዲኽን ሃመኒኽን ናቐደም በላ ቡና ይቓልለኹ ምናምን ላልኪ በቃ ከኣፈይ ተወጻይ ኣብኣ ስለልነበርኩ ባዕለይ በቃ ደቂ መዳም እንድሕር ለየልዒለ ርእሰይ ይልሕመንና እግዚአብሔር ኣምላኽ ነዕርፈሉ እንጀራ ይሃበና መድኃኔ ዓለም ኣቦይ ብሰይፊ መስቀሉ ይሓልወና ዘን ኣሕዋተይ ካብኡ ደሞ 5,000 ሰብስክራይብ ተመሊእኽሲ ድሕር ሰብስክራይብ ገይሮም 20,000 ክክብር ተባሂለ ነይረሲ ኣብይኹም 5,000 ምምላእና ቃሪባ እዛ መዓልቲ ክትውዳእ ኢላሲ ሰብስክራይብ ግበሩለይ ካብኡ ደሞ ሰብስክራይብ ተይገበርኩም ኢኹም ትርእዩኒ መብዛሕትኡኹም ማለት በዝሕስ ሰብስክራይብ ተይገበረ ልከታተለኒ ሰብ እና ሰብስክራይብ ኣይክፈለይ ድሕር ትፈልጡ ኮይንኩም ሰብስክራይብ ምግባር ሰብስክራይብ ግበሩኒ ሼር ላይክ እዩ ክፈለይና ዘን 20,000 ኣውልዑኒ ደቂ ዓበይቲ ዋይ ብጣዕሚ እየ ልፈትየኩም ብጣዕሚ እየ ለኽብረኩም ምክንያቱ ሰብ ለሕማቕ እዩ ሰብ ለጽቡቕ እዩ ሰብ የልዕለካ ሰብ የውድቐካ እንዲ መጨረሻ ለውድቕ የውድቐካ ኢና ሰብ ልሰብ ክነውድቕ ኣይንፈትን ብልተኻለና ዓቕሚ ንደግፍ ደግፉና ኣልዕሉና ዕቢና ኣንሕና ደሞ ካልኦት ኣሕዋትና ክነዕቢ ማለት እዩ ኩሉ ሰረት ለይብሉ ይኾነ ይለዓል ልበጽሕ ገዛሲ ተይተሰረተ ጥዑይ ሰረት ለይብሉ ይኾነ ይለዓል ልበጽሕና ሰረት ስንስርት ካብኡ ደሞ ካልኦት ሰባት ከም ሰረት ትሕትየና ልነብሩ ልዕልየና ክወፁ ብዙሕ ፍልጠታት ለለዎም ክሰርሑሉ ደልዩ ምእንቲ ክነስርሕ ዕቢኒ ሼር ሳብስክራይብ ላገበርኩም ኣተባብዑኒ ፍቕርኩም ግለጹለይ ሓሳብ ተልይኩም ከዓ ኮሜንት ጽሓፉለይ ታይሽሙ ጥሪ ደሞ ላቃረበ እዚ ኣፋሰጋ ደሞ ላቃረበ እዩ ደቂ ዓበይቲ ሰፕራይዝ ልግበር ሰብ ተልይኩም ቤተሰብ ስጦታ ልዋው ማለት እዩ ክነውጽሐልኩም ንኽእል ኢና ማለት እዩ ደቂ ዓበይቲ ዋይ ማዕረይ ክንሰርሐልኩም ትደልዩ ደሞ ኣብ ኮሜንት ርእይቶ ጌጋታት ተሊና ዳሃንዚ ግበሪ ምናምን እንዳልኩም ኣተባብዑኒ ሓሳብኩም ኣካፍሉኒ ዘምሓቴው እዚ ደሞ ደረቕ ብሽኩት ላልዓኹ የታያ ጾመት ዲያ ካይትብልኒ ናጾም እዩ ልበልዕ ኣለኹና ደቂ ዓበይቲ ዋይ ናቐደም በሉ ዕምበባኒኤ እና ካሜራማን ብጣዕሚ ኣዝጊ ማርያምን ኣዝጊ ትፈልጡ ድኹም ብጣዕሚ የጽልአ በቃ ጨዋታ እዩ ሒዙኒ እምበይ ቀረጻ ይኾነ ብጣዕሚ ኢለናደንኻ ኩሉ ሕዚ ክሰርሕ ተለዓዒለ ተስፋ ሒዘ ተስፋ ሰኒቐ ስለለለኹ በቃ ዳርጋ ተይፎተየ ስለልቐረጸን ደስ ኣይብሉ በቃ ኢሉ ጉጉሉልና ደቂ ዓበይቲ ወይ እዚ ደሞ ዕጣን ቦለለለለል ከብለልኩም ዕጣን ለይትፎትይልኒ መንያ ጓልድያ ወዲ ዞሮ እንደይ ኤች ልብል ኣለዎ እዩና ዕጣን መብራስ ዕጣን ለይብኪ ቡና ተፍልተለኽ ምናምን ለህና ይቅርታ ጽሪተይ ማዕረይ ሎማዓንቲ ቦለለለል ከብለልኪ ዕጣን ይኸው ዕጣን ብጣዕሚ እየ ልፈቱ ባይዘወይ ክስዕድሕ ብዙሕ ሒዘ መጽሲ ወዳዲ እዩ ናውዚ ደሞ ቡና እየላቓላለኹ ላፍላሕኹ እየ ካብ እግሪ ስያ መልሓሲ ዕንቀፍ ልበሃለ ውዚ ላተዓናቐፍኩ እየና ደቂ ዓበይቲ ዋይ ሼር ሳብስክራይብ ላይክ ኮሜንት ላገበርኩም ፍቕርኩም ግለጽለይ መዓልታዊ ቪድዮታት ክመጸኩም እዮ ሓሳብ ተልይኩም ደሞ ኣብ ኮሜንት ስር ጽሓፍለይ ብጣዕሚ እየ ልፈትየኩም ብጣዕሚ እየ ለኽብረኩም ክብሪ ተወንዘፍለይ ደቂ ዓበይቲ ዋይ ቡና ቃሕልበለኩም ተለኹም ለናቐደም በሉ ላና ኢና ናቐደም በሉ ንብላዕ ንስተናትና ባህሊ እይና ረእይዎ እዚ ካሜራማን ቡና ምስታይ ማ ይቐደም ኢና ኣምዚ ጌርና መጨረሻ መልእኽተይ ላወዳዳእኹ እየ ብብለልናዮ እግዚአብሔር ኣምላኽ ዕድሜ ጤና ይሃበና ከምቲ ዕምበባ ጻዕዳ ልቢ ይሃበና መብዞም ሓተይ ማዕረይ እና ክስካዕ ብኻሊእ ቪድዮ ልመጸኩም
ኣታውዕኒ ዕብይኒ ቻሌንጀይ ደሞ ኣፈጽሙለይ ይፈትየክን እየ የኽብረክን እየ ደቂ ኣንስትዮ ኣሕዋተይ ማዕረይ ደሞ ለኻማይ የምስልክን መጀመርያ ጥዕና ይመልመሬ ተዓድኽን ይውቅዕኽን ላልኮ ዚክፍለየክን ቻው እሺ